ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? ካብ ከተማ ኣውስትርያ ቬና ዕዙዝ ሰላምታ የቕርበልኩም። ሎሚ በጋጣሚ ምምስራት ሆርን ኦፍ ኣፍሪካ ቲቪ ኣብ 1989 ቅድሚ 32 ዓመት ኣብዚኣ ትሪእዋ ዘለኹም ማለት ዩናይትድ ኔሽን ቢልዲንግ ኣብኡ ተመስሪታ። ኣብ ጀርመን ከዓ ቅድሚ ክልተ ወርሒ ኣብኡ ማለት ተመዝጊባ ነይራ። ሕጂ፣ እቲ ፕሮሰስ ክጅመር ከላ፣ ገለ ካብ ኢትዮጵያ፣ ካብ ሶማል፣ ካብ ሱዳን ብጾትና ምሳሌ እቲኦም ቀንዲ መስረትቲ ዝነበሩ ክልተ ካብኦም፣ ዶክተር ኣደም፣ ካብ ሶማል ኣምባሳደር ሶማል ነበር ቅድሚ 10 ዓመት ዓሪፉ መንግስቲ ሰማይ ዋርሶ። ካልኣይ ከዓ ብጻይ ሓሰን ዓብዱልወሃብ ዝበሃል ሓደ ምኩር ጋዜጠኛ፣ ንሱ ከዓ ያኒ ካብቲኦም መስረትቲ ናይ ቴሌቪዥን ናይ ሱዳን፣ ሕጂ ቅድሚ ገለ ክልተ ዓመት ዓሪፉ። ካልኦት ብጾት ኣለዉ ማለት በዓል ብጻይ ዓብደላ ሸሪፍ፣ በዓል እቲኦም ዝሓገዙና ከዓ በዓል ሃሽም ዓሊ መንዲ፣ በዓል ናስር ምጤር፣ እዚኦም ኩሎም ኣብ ህይወት ስለ ዘለዉ ሎሚ ነዚኣ ማለት ክንዝክር፣ ነዚኣ ቅድሚ 32 ዓመት ተመስረተት ሆርን ኦፍ ኣፍሪካ፣ ቀደም ከምቲ ተሓሲቡ ዝነበረ ቅድሚ ሰለስተ ወርሒ ኣብዚ ናይ ዩናይትድ ኔሽን ከምቲ ኩሉ ዓመት ዓመት ንገብሮ ዝነበርና ማለት፣ ሰብ ዓዲምካ እቲ ቢዮግራፊ ታሪክ ናይ ቀርኒ ኣፍሪቃ ብኡ ከዓ ነቕርቦ ዝነበርና ግና ገለ ዓመትን ክልተ ወርሒ ጌርና ተወሺብና ስለ ዘለና ብሰንኪ ለበዳ ኮሮና ንዕኡ ክነካይድ ኣይከኣልናን። ግና ከምዚ ሕጂ ትሪእዎ ዘለኹም ምስ ብጻይና ኩሉ ሻብ እቲ መሳርሕትና ኣብዚ ኣብ ኣውስትርያ ዝርከብ ብካሜራ ጌርና፣ ኣብ ውሽጢ ነርና። ግና ኣብዚ፣ በቲ ሕጂ ዘሎ ኣተሓሕዛ ክሳብ ሕጂ ማለት ብስራሕ ይሰርሑ ኣለዉ። ገለ ቀደም ኣብዚ ቢልዲንግ ዝሰርሑ ዝነበሩ ከባቢ 3500 ነይሮም። ድሮ ኣብ ውሽጢ ዝረኣናዮም ሕጂ ካብ 400 ኣይሓልፉን እዮም ማለት ገገዝኦም ኮይኖም ክሳብ ሕጂ ማለት ጋና እቲ ለበዳ ኮሮና ብጥንቃቐ ከዓ ሕጂ ኣብ ውሽጢ ኮንካ ኣኸባታት ክተካይድ ወይ ከዓ ኣብዚ ሕጂ ንገብሮ ዘለና ኢንተርቪው ኣይፍቀዱን እዩ። ብማስካ እኳ እዩ። ብዘይ ማስክ ጌርካ፣ ጥንቃቐ ኣብኡ ዘሎ። ስለዚ ኣብኡ ማለት ኣብ ውሽጢ እዚኣ ቤት ጽሕፈትና ቃለ መሕተት ክንገብር ከም ቀደም ኣይከኣልናን። ሎሚ ስለ ደገ ወፂና ፊት ናይዚ ገዛ ኮይንና ሎሚ እቲ መደባት ነቕርቦ ኣለና። ድሕሪኡ ከዓ ኣብቲ ከተማ ከድና ማለት ክንቕጽሎ ኢና እቲ መደብ ሒዝናዮ ዘለና። ሓንቲ ሕጂ ኣብዚ፣ ከም መብርሂ ክብላ ዝደሊ ኣብ ዝሓለፈ ሰለስተ መዓልቲ ኣብዚ ኣብ ኣውስትርያ ብዙሕ ኣኸባታት ምስቲኦም መስረትቲ፣ ፈተውቲ፣ ተሳተፍቲ ምሳና ኩሉ ሻብ ተሓባበሩና ዝነበሩ ዝተፈላለየ ማለት ካብ ኣውስትርያ ኣሎ፣ ካልኦት ከዓ ካልእ ዓይነታት ቱርኪ ኣሎ። ኩሎም እዚኦም ምሳና ማለት፣ ሆርን ኦፍ ኣፍሪካ እዚ 30 ዓመት ተላለናዮም ከዓ ኣብ ሰራሕተኛ ናይዚ፣ ኣብ ዝተፈላለየ ሴክሽን ዝሰርሑ፣ እዚኣ ሆርን ኦፍ ኣፍሪካ ማለት እቲኣ ካብቲኦም ሓንቲ ቅድሚ 30 ዓመት ተመስረተት ካልእ ይመፁን ይኸዱን እቲኦም ኮረስፖንደንት እናተቀያየሩ ንሕና ግን ኣብዚ ቦታና ኣለና። እዚ ከዓ ሕጂ ኣነ ኩሉ ሻብ ኣብ ሆርን ኦፍ ኣፍሪካ ኣብቲ ስክሪን ወፂአ ይረአ ይዛረብ ደኣ እምበር ቁፅሪ ዘይብሎም ብዙሓት ኣለዉ። ሽማቶም ዘይተጠቐሰ ኣብ ካሜራ መደባት ዘየቕረቡ ኣለውና። ሳለዎም ማለት ኣነ ንዖም ሎሚ ኣብዚ ቀሪበ ዘለኹ ይቐንየና። ነቲኦም ዝሓለፉ መንግስቲ ሰማይ የዋርሶም ንኽብል እዚኣ ኩሉ ሻብ ዓመት ዓመት ንገብራ ተዘክሮ ናይ ሆርን ኦፍ ኣፍሪካ ምምስራት፣ ትርእይዎ ነርኩም። ዝተፈላለየ ኣጋጣሚታት ነቕርቦ ነርና። ሕጂ ከዓ ቅድሚ ዓመትን ሰለስተ ወርሕን ኣብዚ ክንውሸብ ከሎና ኣብቲ ዩናይትድ ኔሽን ኣብ ኣኸባ ከሎና ማለት ወርሒ 3 2020 ነይሩ ሽዑ። ካብቲ ገዛ ክትወፁ ኣለኩም ማለት ገለ ኢደንቲፋይ ዝኾኑ ፖዚቲቭ ተረኺቦም ኣለዉ ናይ ኮሮና ሰለስተ ኣርባዕተ ካብቲኦም ሰራሕተኛ። ስለዚ ኩላ እቲኣ ገዛ ክትወፁ ኣለኩም ተባሂልና ካብኣ ዳሕራይ ብሃታ ሃታ ማለት ንጀርመን ተመሊሰ። ካብዚ ሕጂ ዓመትን ሰለስተ ወርሕን ማለት ኣብ ጀርመን ኣብ ገዛ ኮይንካ ዋላ ኣብቲ ኣነ ኣብቲ ከባቢ ዝነብረሉ ኣብኡታት እናሰራሕና ብዩቱብ ንሰርሕ ነርና። በዚ ከምዚ ሕጂ ንብረትና ኣብዚ ስለ ዘሎ ኣብ ኣውስትርያ ናይ ፕሮፌሽናል ካሜራ ይኹን እቶም ብጾትና ምሳና ዝሰርሑ ሎሚ ኣብዚ መጺአ ኣለኹ። ነቲኦም ቀዳማይ ነገር ምሳና መሳርሕትና ክነተባብዕ፣ እቲ ስራሕ ማለት ዳርጋ ጠጠው ኢሉ ክብል ኣይኽእልን እየ። በቲ ዓቕምና ዘፍቅደልና ማለት ብዩቱብ ንከታተል ንሰርሖ ኣሎና። ኣብ ቅድሚ ዓመትን ሰለስተ ወርሕን እዚኣ ሆርን ኦፍ ኣፍሪካ ቲቪ ከኣ ተመስሪታ። እቲ ኣበርክቶ ከኣ ሆርን ኦፍ ኣፍሪካ ብተፈላለዩ ቋንቋታት ተቕርቦ ዘላ ብዙሓት ኣለዉ ማለት ተኸታተልቲ ሆርን ኦፍ ኣፍሪካ ትርእይዎ ኣለኹም። ስለዚ ብዛዕባኡ ብዙሕ ማለት ግዜ ከይወስደልኩም ክዛረብ ኣይኮንኩን። ግና ሓንቲ ተዓወትናላ ክብል ዝፈቱ እዚኣ ማለት እቲ ኩሉ ሻብ ብዛዕባ ንሕና ዲቨርሲቲ ኢና ንዛረብ ኣብ ሃገርና ኤረትርያ። ዲቨርሲቲ ክንብል ከሎና ሕጂ ብዓፍ ስፍሕ ኣቢልካ ክትሪኦ ከለኻ እቲ ዲቨርሲቲ ከኣ ኣብ ሆርን ኦፍ ኣፍሪካ ዘሎ። ጃነ ምስ ኣብ ሶማል ክብል ከለኹ ከምዚ ሕጂ ጽንሕ ኢለ ዳሕራይ ክገልጾ እቲ ንሕና ሕጂ ሎሚ ኣብ መቃዲሾ እዚኣ መደብ ከይጀመርኩ ከለኹ ተደዊሉለይ ብዶክተር ዘከርያ ማለት ቤት ጽሕፈት ናይ ሆርን ኦፍ ኣፍሪካ ከፊትና ኣሎና። ፈላማይ ከኣ ፕሮግራም ካብ መቃዲሾ እቲ ወኪል ናትና ኮይኑ ሕጂ ተመዲቡ ዘሎ ቀዳማይ ፋልማይ ቃለ መሕተት ካብ ውሽጢ መጋዲሾ ኮይኑ ብዛዕባ ዝተፈላለዩ ኩነታት ከኣ ሰብ ዓዲሙ ኣብ መቃዲሾ ኮይኑ ማለት መደባት ክሰደልና እዩ። ካልእ ከኣ ኣብ ኢትዮጵያ ጻዕሪታት ይካየድ ነይሩ። ፕሮፌሰር መሓመድ ሓሰን ኣብኡ ከሎ ከኣ ዳርጋ ርክባት ሕጂ ምስ ፋና ቴሌቪዥን ናይ ኢትዮጵያ ብዝተፈላለየ ማዕከናት ዜና ምስኦም ጌርና ስለ ዘሎና ኣብ ዲያስፖራ ዘለዉ ከኣ ኢትዮጵያውያን ዝተፈላለየ እዚኦም ማለት ደገፍቲ ሰላም እዮም። ሕጂ ንሕና ኣብቲ ናቲ ውሽጣዊ ግጭት ዘሎ ኣብ መንጎኦም ኣቲና ኣብኡታት ምስ ገለ ናይ ብሄር ተጸጊዕካ ሮሞ ይኹን ዝኾነ ይኹን ዘይኮነስ ንሕና እቲ ሰላም ዝገበርናዮ ኩሉ ምስ ህዝቢ ኢትዮጵያ ኢና ሰላም ጌርና ማለት 30 ዓመት ኩልና ማለት ጽንኩር ህዜ ኣብ ናይ ውግእ ዘሕለፍናዮ ሕጂ ኩሉ ተረሲዑ ሓድሽ ማለት ካብ 2018 ማለት ብሓባር ኮና እቲ ንዕኦም ማለት ዝትንክፎም ንዓና ይትንክፈና እዩ ዝብል ማለት ሓሳብ ኣለና። ንዓና ዝትንክፈና ንዕኦም ከኣ ይትንክፎም እዩ። ንሶም ዘይኮኑስ ዋላ እቲ ቅልውላው ሕጂ ኣብ ሱዳን ዝርከብ ዘሎ ንሕና እቲ ተራና ኣብ ሆርን ኦፍ ኣፍሪካ እንገብሮ ኩሉ ሰብ ኣሳቲፍካ ርእይቶ ዝተፈላለዩ ርእይቶታት ክንሰምዕ ቅሩባት ኢና። ከምኡ ኢና ከኣ ንሰርሕ ዘሎ። እዚኣ ማለት እቲ ብሰፊሕ ስፍሕ ዝበለ ሆርን ኦፍ ኣፍሪካ ክንሪኦ ከሎና ኣሳቲፍና ክብል ከለኹ ከኣ ንስኻ ሕጂ ሓደ ዓይነት ኮለር ናይ ፖለቲክስ ዘይኮነስ ኩሎም ዋላ ኣብ መንጎኦም ዘሎ ረሲዕኻ ንኩሎም ማለት ዕድል ሂብካ ከተዛርቦም ክትሰምዖም ንሶም ከኣ ነቲኦም ንዕኦም ዝድግፉ ንኸስምዑ ብተፈላለየ ሕጂ ንሕና ካብ ዳርፎር ዓዲምና ካብ ውሽጢ ከርቱም ዓዲምና ካብ ተፈላለየ ካብ ከሰላ ሰብ ዓዲምና እዚ ሕጂ ናይቲ ናይ ሆርን ኦፍ ኣፍሪካ ብዓቢኡ ዝምልክት እዩ። ብናይ ከም ኤርትራዊ ሕጂ ክዛረብ እንተኾይነ ናይ ኤርትርያሲ 90 ካብ ሚእቲ ንሕና ንሰርሖ ዘሎና ቀዳማይ ነገር ሃደፍ ሃገርካ ገዲፍካ ንኻልእ ክትድግፍ ኣይትኽእልን ኢኻ ማለት ንስኻ ከምኡ እንተጌርካ ማለት ስቕ ኢልካ ሓደ ንርእስኻ ወይ ንጠቕምኻ ትሰርሕ እንተኾንካ ከምኡ ክትገብር ትኽእል ኢኻ። ንሕና ግና እቲ ቀዳምነት ወይ ቅድሚት ንሰርዖ ሃገርና እዩ፣ ኤርትርያ እዩ። ስለዚ ንሕና ካብዚኣ ሆርን ኦፍ ኣፍሪካ ትምስረት እቲኦም ካልኦት ምሳይ ብጾተይ ካብ ሶማል ይኹኑ ካብ ሱዳን ይኹኑ ካብ ጅቡቲ ይኹኑ ነናቶም ጸገማት ስለ ዘለዎም ኣነ ከኣ ኣተሓባበሮም ነረ። ግና ኣነ ኩሉ 90 ካብ ሚእቲ ካብቲ ሰርሖ ዝነበርኩ ንሃገረይ ኣብ ገድሊ ከሎና ከኣ ንሃገርና ጎኒ ህዝብናን ናይ ሰውራና ኮይንና ክንሰርሓሉ ዝነበርና እዩ። ሕጂ ከኣ ብዓቢኡ ኣብ ዲያስፖራ ካብቲኣ መዓልቲ ዝተመስረተተላ እዚኣ ሆርን ኦፍ ኣፍሪካ ቲቪ ብመደብ እኳ ኢና ሕጂ ስቕ ኢልካ ብድድ ኢልካ ገለ ከምዚ ንግበር ከምዚ ሎሚ ዩቱብ ቻናል መስሪትካ ወይ ፌስቡክ መስሪትካ ድሕሪ ሰለስተ ኣርባዕተ ወርሒ ማለት ትርስዖ ዘይኮነስ ቀጻልነት ዘለዎ ስራሕ ክኸውን እንተኾይኑ ናይ ሓባር ስራሕ እዚኣ እኳ ቁሩብ ኣነ ይቕረታ ግበሩለይ። እቲ ናይ ሓባር ስራሕ ኣብዚ ቁሩብ ንሳ እኳ ሕጂ ሽግር ፈጢራትና ዝነበረት ዘላ ኸኣ ብቁጽሪ ክንሪኦ ከሎና ሕጂ እቲ ጻዕሪታት ኤርትራውያን ኣብ ዝተፈላለየ ሃገራት ኩርናዓት ዓለም ዝነብሩ ልዕሊ 300 ወይ 400 ፌስቡክ ኣሎ። ኣብ ዩቱብ ኸኣ ኣዝዩ ማለት ቁጽሪ ክንድዚ ክብል ኣይኽእልን እየ፣ ግና ኣሎ ንርእዮ ኣሎና ንከታተሎ ኣሎና ማለት። ካልእ ኸኣ ኣሎ እዚ ብተወፋይነት ብተበግሶ ናይ ኤርትራውያን ዝቆመ ዘሎ ፌስቡክ ኩሎም ኸኣ በብዓቕሞም ማለት ይሰርሑ ኣለዉ፣ ንሃገሮም የገልግሉ ኣለዉ ማለት። ሕጂ ንስኻ መጺኻ ኖኖይ ኣነ ተዓይ ትሕቲ እዚኣ ሆርና ኮንኩም ተሰሪዕኩም ስርሑ ወይ ኸኣ ካልኦት ኣለዉ ብካልእ ኣገባብ ከኣ ኖ ክንምእኽሎም ኣሎና። ንሕና ኢና ንመርሖ እዚ ዝብሉ ዘለዉ፣ እዚኣ ንዕኦም ይምልክቶም፣ ንዓ ይምልክተንን እዩ። ንሕና ከዓ እዚ ዜና ቅድሚ 32 ዓመት ዘይኮነ፣ ወላ ኣብ ሜዳ ከሎና ንሕና ሽዑ በቲኣ ንእሽቶ ዓቕምና ንፈታትን ስለ ዝነበርና፣ ኣነ ከዓ ካብ ሰማንያታት ኣብ ዝተፈላለየ ማዕከናት ዜና ነጥፍ ስለ ዝነበርኩ፣ ፕሮፌሽን ከዓ ስራሐይ ንሱ ስለ ዝነበረ፣ ከም ጋዜጠኛ እዚኣ ገዛ ክኣትዋ ከለኹ ከዓ ቅድሚ ሆርና ከዓ ኣብዚ መላለስ ነይሩ፣ ኮንፈረንስ ይሳተፍ ነይረ። ዳርጋ ሕጂ 35 ዓመት ገይሩ ኣሎ። ሕጂ ኣነ ፈልጥ እየ፣ ንሕና ኣብዚ ዘለዉ ብጾትና ዋላ ኣብቲ ሕጂ ኡንካፍ ትበሃል ዩናይትድ ኔሽን ኮረስፖንደንስ ኣብቲ ቦርድ ንሕና ኢና ሕጂ ነማእክሎ ዘሎና። እቲ ናይ 400 ዝኾኑ ጋዜጠኛታት ካብ ዝተፈላለየ ዓለም፣ ኣሜሪካን ኣለዎም፣ ኤውሮጵያውያን ኣለዎም፣ ኣፍሪቃውያን ኣለዎም። እዚ 400 ጋዜጠኛ ንስኻ ከተምእክሎም ኣይትኽእልን፣ ግና ኣገልግሎት ክትህቦም ኣብ ቦርድ፣ ሓላፊ ናይ ቦርድ እንተኾንካ ንዕኦም ማለት ኣብዚ ክኣትዉ እንተኾይኖም ክገብሩ እቲ መንገዲ ተርእዮም፣ ንስኻ ከዓ ወረቐት ትጽሕፈሎም። እዚ ብጻይና እዩ፣ እዚ ኣባል እዩ ኢልካ እቲ ናይ ማሕበር ናይ ጋዜጠኛታት ዘሎ ንሱ መስኪሩ። ኣነ ሕጂ ኣብ ጀርመን ማሕበር ናይ ጋዜጠኛታት ኣባል ስለ ዝኾንኩ ገለ ጸገማት ክጓነፈኒ ከሎ፣ ወኻ ኣብዚኣ ኮንፈረንስ ኣይትእሉ እንተበል ንሶም እዮም ማለት ዝኣልዩኻ። ንሶም እዮም ዳሕራይ ምስዚኦም ከመይ ገይሮም ይጣበቑልካ ወይ ከዓ ማለት መን ኣባል እንተኾንካ ናቶም ብዙሕ ኣሎ ሰርቪስስ ዘቕርቡ። ንሕና ከዓ ከምኡ ልክዕ ሕጂ እዚኣ ሆርን ኦፍ ኣፍሪካ ቲቪ ነቲ ሓገዝ ዘድልዮ ገንዘባዊ ሓገዝ ዘይኮነሽ ግና ማለት እቲ ፕሮፌሽናል ከመይ ጌርካ፣ ኣብ ኮንፈረንስ ክመፁ ከለዉ ብዙሓት ሕጂ ካብ ኣፍሪቃ ሓደ ጋዜጠኛ ክመፁ ከሎ እዚኣ ገዛ ክኣቱ ከሎ 3500 ሰራሕተኛ ስለ እቲ ቢልዲንግ ትርእዮ ዘለኹም ገለ ኣሽሓት ዝኾኑ ቤት ጽሕፈታት ኣሎ። ንሱ የማን ኣይፈልጥ ጸጋም ኣይፈልጥ። ንስኻ ኣብኡ ስለ ዘለኻ ኣብኡ ማለት 30 ዓመት ስለ ዘገልገልካ ብጾተይ ከዓ ዘለዉ በዓል ዓብደላ ሸሪፍ ኣብዚ ንሕና ጋይድ ኢና ንገብሮም። ዋላ ኤርትራውያን ክንዕድሞም ከሎና ካብ ቤት ጽሕፈት ንቤት ጽሕፈት ቃለ መሕተት ክገብሩ ሰብ ክረኽቡ እዚ ኩሉ ማለት ንሕና፣ ንዕኡ ብኡ ማለት፣ እቲ ሓገዝ ተቕርቦ ዝነበረት ዴሌጌሽንስ ከዓ ክመፁ ከለዉ ካብ ኢትዮጵያ ይኹን ካብ ሱዳን ይኹን ካብ ኩሉ እቲ ቀርኒ ኣፍሪቃ ዘሎ ንሕና እኳ ኢና ናባና እዮም ዝመፁ። እቲ ኣብ ቤት ጽሕፈት ማለት ተኸፊታ ኣላ ንዕኦም ክመፁ ከለዉ ኣብኡ ከዓ ይዕርፉ፣ ኣብኡ ከዓ ይዕልሉ፣ ኣብኡ ከዓ ማለት እቲ መደባት ዝስራሕ ብካሜራ ኣምፂና፣ ወዲእና ከዓ ንሃገሮም ይሰድዎ። ኣብቲ ቴሌቪዥናት ናቶም ድሕሪ ሰዓታት ይርአ ነይሩ። እዚ ዓብዪ ስራሕ እዩ። ግና ብዙሓት ኣለዉ ሕጂ፣ ኣነ ኣብ ዝርዝር ክኣቱ ኣይደልን። ግና፣ ከም ፈላጣት ኮይኖም ንሕና ኢና ብጀካና ማለት ከኻኺዲ ንሕና ነማእክሎ እዚ ዝብሉ ስቕ ኢልካ እዚ ሸለል ትብሎ ነገር እዩ። እዚ ስራሕ እዚ ኣነ ሕጂ ዘዛርበኒ ዘሎ ኣብዚ ሎሚ እንታይ ክንቋየጥ ዘይኮንናስ 32 ዓመት እንታይ ኣበርኪትና እንታይ ጌርና ዘይኮነስ እቲ ጽበየና ዘሎ ኩሉ ሻብ ማለት ኣብቲ ቀደም ዓመታት፣ ንርእዮ ዝነበርና ሕጂ ካብ 2018 ሰላም ምስ ኢትዮጵያ ምስ ተፈራረምና እቲ ተጻብኦታት እናኸፍአ ኸይዱ። ንምንታይ ደስ ዘይብሎም ብዙሓት ኣለዉ። እዚኦም ደገፍቲ ናይ ወያነ ዋላ እቲኦም ሓደ ክልተ ኣለዉ፣ እቲኦም ሃሱሳት ድቃስ ማለት ንሶም ኣብ ወያነ ተመርኪሶም ኩሉ እቲ ዕንወት ኣንጻር ኤርትራ ይኹን ዋላ ኣንጻር ሶማል ይኹን ካብኡ እኳ እዩ ዝስናዕ ዝነበረ። ኢትዮጵያ ከም ሱፐር ፓወር ኮይና ግዜ ወያነ ማለት ንኩሉ እቲ ሕንፍሽፍሽ ኣትያትሉ ዝነበረ ሱዳን ኣይኮነ ኣብ ኩሉ ሕጂ ንሳ ክትእለ ከላ ካብ ስርዓት ንሶም ዘይኮኑስ እዚኦም ንኣሽቱ ዋላ ኣብ ደረጃ ኣውሮፓን ኣሜሪካ እዚኦም ናቶም ማለት ወከልቲ ስለ ዝነበሩ ጥቕሚ ናቶም ይሕልውሎም ስለ ዝኾኑ ከም ድላዮም ኣብቲ ሃገር NGO ክትዕንድር ገንዘብ ዝኸፍል ሰብ ኣብኡ ማለት ይዕንድር ነይረ። ሕጂ እዚ ክትኣለ እንተኾንካ ተራ ናይ ኤርትራ እንታይ በቲ ሓይልና ዋላ ውሱን ይኹን እዚኦም ብጾትና ማለት ሆርን ኦፍ ኣፍሪካ፣ በይና ሶማል በይኖም፣ ኢትዮጵያ በይና፣ ኤርትራ በይና፣ ጅቡቲ በይና ኣይክንዕወትን ኢና። እቲ ብሓባር ምስራሕ ኣብዚ ንሕና ስለ ዝፈተናዮ ዋላ ሽሕ እኳ ንሕና ኣብቲ ሓሳባት ብዙሕ ማለት ፍልሊ ዘይኮነስ ነናትና ርእይቶ ስለ ዘሎና ንሕና ሕጂ ብዛዕባ ኤርትራ ሓደ ኩሉ ሻብ ዝግለጽ፣ እዚኣ ሆርን ኦፍ ኣፍሪካ ሲ ዓብሊልኩማ ኤርትራውያን እሞ ንዓ ንስኻ ስራሕ ኤርትራውያን ሲ ማለት ስራሕ ስኢኖም ዘይኮነስ ተወፋይነት ስርሑ መዓልቲ ከም ሰቡ 8 ሰዓት ይሰርሕ ምሸት ክመጽእ ከሎ ኣብ ገዝኡ ብተወፋይነት ንሃገሩ እዩ ዘገልግል እዩ። ንስኻ ከምኡ ክትገብር ከዓ ንሕና ካሜራ ናትና ይኹን ዋላ ኩሉ እቲ ቤት ጽሕፈታትና ዘሎ መርሓባ ኢልካ ክትኸይድ ምስኡ እንተዘይሰርሐ ግና ንስኻ ክትሕግዞ ኣለካ ማለት። ንሕና ሕጂ ንገብራ ሱዳናውያን ኣብቲ ቦታኦም ከይድና ማለት ቃለ መሕተት ክነግብሮም፣ ኢትዮጵያውያን ከም ባዕሎም ተበግሶ ወሲዶም ሕጂ ሰሪሖም ክብል ኣይኽእልን እየን። ኤርትራውያን ኩሉ ሻብ ኣብ ደምና ስለ ዝኾነ ፖለቲክ ዘይኮነስ እቲ ማለት ንሃገርካ ምክልኻል ሃገር እዚ እዚኣ ዓቢናሉ ኢና። ብንእሽነትና ኣብኡ ተማሂርናዮ ኢና። ሕጂ ኣነ ክብላ ዝደሊ፣ እዚ ናይ ሎሚ ወይ ከዓ ዝመጽእ ዘሎ ሰሙን ይኹን ወይ ክልተ ሰሙን፣ ቦታ ደሊና ማለት ሴሌብሬሽን ናይ 32 ዓመት ከም ተዘክሮ፣ ነቲኦም ከዓ መስርትና ከይረሳዕና፣ እቲኦም ዝዓረፉ ከዓ ንዕኦም ከይረሳዕና፣ እዚኦም ከዓ ለይትን መዓልትን ከይተሓለሉ ሰርሑ ምሳና ዝነበሩ ከይተረሳዕና፣ ንዓይ ኣይኮነን ማለት ግና ነቲኦም ብጾተይ ክዝክር እኳ እየ ዝገብሮ ዘለኹ እዚ ነገራት። ኣነ ሕጂ ካሜራ ቀሪበ ክርኤ ወይ እንተሽሙ ዘይኮነስ ኣሎ። እዚ ማለት ብዓረብ ደን እዩ ዝብልዎ። እዚ ማለት ዕዳ እዩ። ሓደ ኣብቲ ጽንኩር ግዜ ክሕግዘካ ከሎ ሎሚ ንስኻ ማለት ምስ ተዓወትካ ክትርስዖ የብልካን። እዚኣ ሓንቲ እያ። ካልኣይቲ ሕጂ በቲ ሓድሽ ኣገባብ ካልኣይ ወለዶ ሳልሳይ ወለዶ ኣትዮም ኣለዉ ኣብዚ ስራሕ እዚ ሕጂ ማለት ኣብዚ ሆርን ኦፍ ኣፍሪካ ትሪእዎ ዘለኹም ኣዝዩ ሓያላት ማለት ንሕና ሕጂ ብዛዕባ ምውራስ፣ ብዙሕ ኢና ንዛረብ። ብዙሕ ሓሳባት ከዓ ይቐርብ እዩ። ክንጥርንፎም ኣሎና፣ ክነምህሮም ኣሎና፣ ገለመለ። እዚ ከምዚ ዝብል ንርእሱ ማለት ትምህርቲ ዘድልዮ ሰብ እዩ። ንርእሱ ጠባይ ዘይብሉ ሰብ እዩ። ስለዚ ንስኻ እዚ ጀነሬሽን ኣብ ኣውሮፓ ወላ ኣብ ኣሜሪካ ኣብ ገለ ዝተወለደ በዚ ኣገባብ እዚ ክትጥርንፎም ኣይትኽእልን ኢኻ። ቪዥን ስለ ዘለዎም፣ ትምህርቲ ተማሂሮም ካባና ንላዕሊ ማለት ትምህርቲ ቀሲሞም፣ እቲ ዝነብርሉ ዘለዉ ሃገር እቲ ሜንታሊቲ ናቱ ካልእ ስለ ዝኾነ፣ ሕጂ ንስኻ ሓንቲ እትገብራ መርሓባ ኢልካ ባይታ ትፈጥረሎም። ኣነ ሕጂ ክንጅምር ከሎና ኣብ ሆርን ኦፍ ኣፍሪካ መንእሰይ ዲፓርትመንት ርእሱ ዝኸኣለ ንግበር ምስ በልኩ፣ ሰብ ይጠራጠር ነይሩ። "ዋ፣ እዚኦም ክመሃሩ ኣለዎም።" ከምቲ ኣገባብ ናትና ኩሉ ሻብ ንብሎ፣ እዚኦም ሲ ሱቕ ኢልካ ሕጂ፣ እቲ ስራሕ ንዕኦም እንተ ረኪብካ ዳሕራይ ነናቶም ገለ፣ ሸተት ከይብሉ ገለ እናበለ ብዙሓት ሓሳባት ነይሩ። ግና ሎሚ ምስ ረኣና፣ ኣነ ሕጂ ደፊረ ክዛረብ እንተኾይነ ሎሚ ካብቲ ንሕና ንገብሮ ካብኡ ንላዕሊ መደባት እቲ ዶኩመንቴሽን ንሶም ዘቕርብዎ ዘለዉ በዓል ብጻይ ጀና ይኹን በዓል እቲኦም፣ ኣብ ኣሜሪካ ዘለዉ፣ ምስ ብጻይ እልያስ ኣማረ ኮይኖም እቲ ዶኩመንቴሽን እልያስ ሕጂ ምስኦም ኣሎ፣ ጋይድን ይገብሮም። እወ በደዊ ከዓ ጋይድን ክገብሮም ይኽእል እዩ፣ ተድሮስ እወ ክገብሮም ይኽእል እዩ። ግና እንታይ ኣሎ ማለት እቲ ዓቕሚ ኣሎ። ዋላ ሕጂ ንስኻ፣ ናይ ታሪኽ ፈላጥ ኩን ዋላ እቲ ኣብኡ ተሳቲፍካ ኩን ኣብቲ ሰውራ ገለ መለ እንተዘይኮነ፣ እዚ ኒው ጀነሬሽን ሓድሽ ስታይል ኣቀራርባ ናቶም ዝኹርዕ እዩ። ኣነ ዝረኣኽዎ ናይ ብሓቂ ኣብቲ ዩቱብ ክትሪኦ ከለኻ ሎሚ ተፈላለየ ከዓ በዚሑ። መዓልቲ ዋላ ኣብ ሰሙን ክልተ ሰለስተ መደብ ክትርኢ ከለኻ ሜዛን ዘለወካ እዩ። ሕጂ እዚ ክተባባዕ ዘለዎ እዩ። እዚ ክትዓግቶ ከዓ ኣይትኽእልን ኢኻ። እዚ ንስኻ ንዓ ተማእኸል ታሕተይ ኮንካ ስራሕ፣ እዚ ሱቕ ኢልካ ማለት፣ እዚ ግዜ ምጥፋእ ደኣ እምበር፣ በዚ ተከቲልና፣ በዚ ሲስቴም ንሕና ንሰርሓሉ ዝነበርና ተከቲልና ንቕድሚት ክንስግም ኣይንኽእልን ኢና። ዜና ሎሚ ኣብዚኣ ገዛ፣ ሎሚ ንግሆ ዝረኣኽዎ ዝተፈላለየ ዓይነት ኣሎ። ውድድር እኳ እዩ። ጉያ ኸኣ እዩ። ንስኻ ሆርን ኦፍ ኣፍሪካ መጺኻ መን ክፈልጠካ? ሓደ ሚኒስተራት ኣብዚ ዝመጹ ንስኻ ቃለ መሕተት ክትገብሮ መን ኢኻ ንስኻ? ንሱ ንዓኻ ክሓተካ ከበይ መጺኻ ነይ ካብ ኤሪትራ? እንታይ ጠቕሚ ኣለዎ ንሱ ኤሪትራ? እቲኣ ንሱ ዝሓስባ ቀዳማይ ነገር እቲኣ ሃገር ንሱ ዝውክላ ጠቕሚ ኣለዋ ዶ ኣብ ኤሪትራ ዝብልካ እዩ። ንዓኻ ሕጂ ብዙሕ ምስ CNN ምስ ገለ ኣነጻጺሮም ወላ ምስ ናይ ቻይና ይኹን ናይቲ ናይ ዓረብ ኣሎ ኣብዚ ሜድያ ናይ ቀጠር ናይ ገለ መለ ኣብኡ እኳ እዮም ዝጓየዩ። ንምንታይ ንሶም ባይለተራል ስራሕ ስለ ዘለዎም። ሕጂ እታ ዓለም ኩላ ብጥቕሚ እያ ትኸይድ ዘላ። ንሕና ሓንቲ ጥቕምና ህዝብና እዩ። ኣነ ሕጂ እዚ ኩሉ ጻዕድታት ዝገብሮ ዘለኹ እዚ ኩሉ ኣይምልክተንን እዩ። ዝምልክተካ እቲ ህዝብኻ ብገና ሃገሩን ህዝብን ኮይኑ ዝሰርሕ ዘሎ ከይተሓለለ ካብቲኣ ንእሽተ እቶት ናቱ ካብቲ ናይ ደቁ መቒሉ ዝህባ ዘሎ ነዚኣ ሃገር ንዑ እንተዘየኽበርካ ንስኻ ማለት ኩሉ ኩሉ ማለት ኣብዚኣ፣ ዋላ ብዙሕ ተዛረብ ዋላ ኣብ ስክሪን ነፍስኻ ክትምግስ ዋላ ሓደ ክልተ ሓለፍቲ ክትምግስ ክትኽእል ኢኻ ማለት ከምኡ ክትገብር። ኣነ ንዓይ ዝግድሸኒ እቲ ዲቨርሲቲ ኣብ ኤሪትሪያ ዘሎ ክትኽብሮን ክትሕልዎን ንሕና ኸኣ ለይትን መዓልትን ንጽዕረላ ዘሎና ንሳ ርኢኹማ ሕጂ ዝተፈላለየ ቋንቋ ኣደ ብሳሆ፣ ብዓፈር፣ ብብሌን፣ ብትግሬ፣ ብትግርኛ፣ ብዓረብ፣ ብኩሉ ማለት እቲ ቋንቋ። ተወሳኺ ኸኣ ነቲኦም ካልኦት ጎረባብትና ኣገልግሎት ንህቦም ኣሎና ብቋንቋ ኣምሓርኛ ይኹን ወላ ኣሎ ናይ ኦሮሞ ስሕት ኢልና ኸኣ ነቕርቦም ኣሎና። ሕጂ ኸኣ ሎሚ ብዓቢኡ እታ ስቱድዮ ኣብ መቓዲሾ ተኸፊታ ዘላ ብቋንቋ ሶማል። ዋላ ሽዑ እኳ ኣነ ኣይሰምዖን፣ ግና ሓንቲ ዝሰማዕኽዋ ሎሚ፣ ስቱድዮ ሆርን ኦፍ ኣፍሪካ TV ከም መቓዲሾ ክብል ከሎ፣ እዚ ንዓኻ ማለት እቲ ትሕዝቶ ዳሕራይ እቲኦም ዝኽእልዎ ዝፈልጥዎ፣ ምሳና መሳርሕትና ኣሎ ኢንጂነር መሓመድ ዝበል ወዲ ሶማል እዩ። እቲ ናይ ሶማል ፕሮግራም ንሱ ሒዝዎ ስለ ዘሎ ኣብ ዓዲ እንግሊዝ ስለ ዝዓበየ ይትርጉመልና እዩ እንታይ ይብሉ ኣለዉ። መደብ ከዓ ብዙሕ ኣይንጠራጠርን ኢና ብቲ ጉዳይ ናይ ኩነታት ኣብ ዓዶም ዘሎ። ትማሊ መደብ ኣካይዱ ነይሩ ናይዚ ናይ ቤት ፍርዲ ኣብ ደንሃግ ዘላ ናይ ኣውሮፓ ናይ ዩናይትድ ኔሽን ቤት ፍርዲ ኣብቲ ምስ ኬንያ ዝነበሮም ጸገማት ናይ ዶብ ናይ ማይ ኣብኡታት ክትዕ ነይሩ። ንሶማል እቲ ኬንያ ዘቕረበቶ ነጺግዎ እቲ ቤት ፍርዲ ንሶማል ከዓ ኣብ ሓቂ ከም ዘለዎ ኣስሚሩላ። ስለዚ ሕጂ ማለት መልሲ ኣለዎ ካብ ኬንያ ዝመጽእ ኣይተቐበልዎን እቲኦም። ከምዚኣ ወያነ ማለት እቲ ናይ ዶብ ሕጊ ናይ ዶብ እንተሽሙ ኣይተቐበልዎን። ከምኣ ከዓ ልክዕ ከምኣ እያ ትመስል። ሕጂ ንሕና ደቂ ሶማል ታሕጓሶም ንክገልጹ ወይ ርእይቶም ንክገልጹ ክትዓግቶም ኣይትኽእልን ኢኻ። ግና ሓንቲ ንገብራ ዋላ እቲኦም ሕጂ ሽዑ እኳ እቲ ቋንቋኦም ኣይንፍለጥ ንሕና ብእንግሊዝ ዝሰማዕክዎ ናይ ሕርቃን ኣይኮነን፣ ኮንግራቱሌሽን ማለት ገለ ሽሕ ዝኾኑ ኣብ ከባቢ 3 4 ሰዓት ሪኦም ኣሎ እቲ ፕሮግራም። ግና ከዓ ንኬንያውያን ክንሰምዖም ኣሎና እንታይ ይብሉ ኣለዉ። እቲ ርእይቶ ናቶም እቲ ሓደ ርእይቶ ኣፍቂድካ እቲ ካልእ ክትዓግቶ የብልካን። እዚ ማለት ፕሮፌሽናል ጆርናሊዝም ዝበሃል ኣብኡ ከዓ ሕጂ ኣነ ዝፅዕር ኣለኹ። ሎሚ ኣብ ናይሮቢ ደው ኢልና ፕሮፌሰር መሓመድ ሓሰን ፕሬሲደንት ናትና ናይ ክብሪ ኣብኡ ስለ ዘሎ ገለ ምስ ሰብ ኣራኽበና ርእይቶኦም ክንሰምዕ ማለት ክንዓግቶ የብልናን። እቲ ርእይቶ ናይ ሶማል ተሰሚዑ ኣሎ ብቋንቋ እንግሊዝ፣ ሕጂ ከዓ ብቋንቋ ሶማል ሎሚ ድሕሪ ሰዓታት ክፍኖ እዩ፣ ወይ ሎሚ ወይ ፅባሕ ክትርእይዎ ኢኹም። እዚ ሕጂ ዲቨርሲቲ ዝሕሉ እዩ። ዲቨርሲቲ ከዓ ንሕና ናይ ካልኦት ናትና ዘይኮነስ ናይ ካልኦት ከዓ ክንሕሉ ኣሎና ዝብል። ሶማል ከዓ ሓደ ዓይነት ፖለቲክ የብሎምን። ዝተፈላለየ ተቃወምቲ ኣለዉ። ኣብኡ ከዓ ማለት እቲ ምስቲ መንግስቲ ዘይሰማምዑ ኣለዉ። እቲ ናይ ጥርፍና ገዲፍና ግና እቲ ዲቨርሲቲ ከዓ ነቕርቦ ኣሎና ማለት። ኣነ ሕጂ ናይ ኤሌክሽን ዝገብርዎ ዘለዉ በዓል ኣብ ሶማል ዋላ እቲኦም ማለት ተወዳደርቲ ምስቲ ናይ ፕሬሲደንት ዘሎ ኣቕርብዎም ኢልና ኣሎና። ንጽበ ኣሎና ከዓ ርእይቶኦም ክንስምዕ ናይ ሓደ ናይ ፕሮፌሰር ናይ ዶክተር ዘከርያ ኣስሚዕና ነርና። እቲኦም ካልኦት ክነገብር ኢና። ብዛዕባ ሆርን ኦፍ ኣፍሪካ ቲቪ ኩሉ ሻብ ሕጂ ከይተሓለልና ብዙሓት ኣለዉ ዝሓቱ ካበይ እቲ ባጀቶም እዚ ኩሉ ምንቅስቃስ መን ይኸፍሎ ኣሎ ዝብል ብዙሕ ኣሎ። ኣነ ሕጂ ደጊመ ደጋጊመ ገልጾ ስለ ዝነበርኩ ከባቢ 40 ዝኾኑ ኤርትራውያን ጭው ዝበሎ ኤርትራውያን ማለት ሕጂ እቲ እዚኣ ክደግማ የቕርብ ብዛዕባ ንእሽተ ጸገም ናይ ቴክኒክ ነይራ። በቲ ሕጂ ከመይ ኢኹም ትምውሎ ዘለኹም እዚ ዘረባት ብዙሕ ሕቶታት ኣሎ። መንግስቲ እዚ ኩሉ ትገብርዎ ዘለኹም ንሳ እያ ትሽፍኖ ገለ መለ ዝብል ኣነ ኩሉ ሻብ ገሊፀ እየ። ቀዳማይ ነገር ንሕና እዚኣ ሆርን ኦፍ ኣፍሪካ ብዙሓት ኣለዉ ይተሓዋወሶም ወይ ከዓ ፈሊጦም ከምኡ ዘቕርቡ ኣለዉ ሓደ ክልተ ኣለዉ። እዚኣ ሲ ትካል ናይ ሚኒስትሪ ዜና ዝብሉ ዓብ ኢሎም ዝዛረቡ ኣለዉ። ስለዚ እዚ ባጀት ዘህልኾ ዘሎ፣ እዚ ትገብርዎ ዘሎ ገለ መለ ንምንታይ መዓልታዊ ሰለስተ ኣርባዕተ ፕሮግራም ክተቕርብ ከለኻ ንሶም እንታይ እዚ ብገንዘብ እዮም ዝቆፅርዎ። ንምንታይ ንሶም ብዘይ ገንዘብ ኣይሰርሑን እዮም። ንእሽተ ሰለስተ ኣርባዕተ መደብ ክተቕርብ ከለኻ ወይ 10 መደብ ኣብ ሰሙን እዚ ንሶም ማለት እዚኣ ብሰናቲም እዮም ዝቆፅርዋ። ኣርባዕተ መደብ ገይረ፣ 10 መደብ ገይረ፣ ክንድዚ ማለት ውፅኢት ኣሎኒ ገለ መለ እናበልካ እዚ ስቕ ኢልካ። ንሕና ሲ እዚኣ ብዜሮ ባጀት እያ ትሰርሕ። ብዙሕ ከዓ ተሰኪፎም ሕጂ ማለት ኣነ እዚኣ ዩቱብ ቻናል ንሰርሓላ ዘለና ኣብ ወርሒ 23 ኦይሮ ከፊልካ ኢኻ ትካረያ። ሕጂ ንስኻ ኣልዒልካ ማለት እዚኣ ከም ሳተላይት እያ ገንዘብ እቲኣ ሓንቲ ሕጂ ኩሉ ሻብ ንሕና ገንዘባዊ ወፈያ ግበሩ ንብል ዘለና ብጻይ ኤልያስ ኣማረ ጀሚርዋ ነይሩ። ካልኦት ከዓ ብጾትና ኩሉ ሻብ ለይቲ መዓልቲ ንዛረበላ ዘለዉ ንሕና ብገንዘብ ናይ ግዳም ክንሰርሕ ኣይንደልን ኢና። ሓደ መፂኡ ገንዘብ ከፊሉልካ ከምዚ ግበር፣ እዚኣ ኣይትግበር፣ እዚኣ እትዋ፣ እዚኣ ኣይትዋ ዝብል እዚኣ 32 ዓመት ጌርና ንሕና ኢድና ለሚንና ኣይንፈልጥ። ሓንቲ ክንገብራ ግና ናይ ህዝቢ ምእንቲ ህዝቢ ተገልግል ስለ ዘላ እዚኣ ሲ ኣብቲ ህዝብኻ ተመሊስካ ንሕና ሲ እዚኣ ብቻናል ዩቱብ ትካየድ ዘላ ክንድዚ ገንዘብ ኣይትሓትትን እያ። ኣብዚ ዝሰርሑ ዘለዉ ብተወፋይነት ይሰርሑ ኣለዉ፣ ገንዘብ ኣይሓቱን እዮም። ኩሎም ማለት ስርሖም ዘለዎም ፕሮፌሰራት ኣለውና፣ ዶክተርስ ኣለውና፣ ገንዘብ ሓቲቶም ኣይፈልጡን እዮም። ግና ነዚኣ ንእሽተ ማለት ወፈያ ንሃገረይ ከምዚ ከገልግል ስራሕ ክምለስ ከሎ ቁሩብ ተደሪሩ ተመሲሑ ኣብቲ ስቱድዮ ይኣቱ መደብ የዳልወልካ። ኣብ ዲያስፖራ ካልኦት ከዓ ብዓቢኡ ኣስተብሂልኩምና ትኾኑ እቲኦም ጭው ዝበሉ ኣባላት ኣብቲ ናይ ቤት ትምህርቲ ሰውራ ዝዓበዩ 30 ካብ ሚእቲ ንሶም እኳ እዮም። ኣብ ዲፋዓት ዝነበሩ፣ ኣብ ሳዋ ዝተመልመሉ ዝዓበዩ፣ እዚኦም እኮ እዮም ሕጂ ዝሰርሑ ዘሎ። እዚ ሕጂ ክጋገ ይኽእል እዩ፣ ግና ገንዘብ ኣይሓተካን እዩ። ምሉእ ዕድሚኡ ካብ ንእስነቱ ሲ ኣብቲ ገድሊ ገንዘብ ዝህቦ ሰብ የለን ማለት፣ ብቲ እምነት ናቱ ኣብ ገድሊ ነይሩ። ገሊኦም ከዓ ሰንኪሎም መፂኦም ትርእይዎም ኣለኹም ማለት። ሕጂ ሰንኪልና ኖኖ ኣነሲ ኣይኽእልን እዩ ዝብል የለን ኣብኡ ዝበሃል፣ ይቕፅልዎ እቲ ስራሕ። እዚኣ ሕጂ ናይ ገንዘባዊ ውፈያ ብዙሓት ኣለዉ። ነቲ ህዝቢ ሲ እንድዒ ከጋግይዎ ድዮም ዋላ ጸለ? ኖኖ፣ እዚኦም ሲ ናይ መንግስቲ ኣይኮኑን፣ ከም ድላዮም ዓው ኢሎም ይዛረቡ ገለ። ንምንታይ እዚ ሕጂ ንስኻ ርእይቶ ክትዓግት ኣይትኽእልን ኢኻ። ኤርትራዊ ሲ ብፍጥረቱ ሃገሩ ዝጸልእ የለን። ፍልልይ ግን ኣብ ሓሳብ ክህልዎ ይኽእል እዩ። እዚ ክትጻወሮ ክትኽእል ኣለካ። ሓደ ክልተ ተበለጽቲ ሕጂ ማለት ሓደ ንእሽተይ ዘረባ፣ እዚ ኖኖ ምሳና ኣይኮነን፣ እዚ ዘረብኡ፣ እዚ ንክሪቲክ ይገብር ኣሎ። ነቐፈታ ሲ ህዝባዊ ግንባር ካብቲኣ መዓልቲ እተመስረተ ካብ ህዝባዊ ሓይሊ ተነቓቒፎም እዮም። ነቐፈታ ካብ ቀደም ነይሩ። ኣብቲ ባህሊ ናይቲ ሰውራ ኣብኡ ስለ ዝነበረ፣ ሕጂ ኣብ ሃገር ዘሎ፣ ንስኻ ንመንግስቲ ነቒፍካ ገለመለ ዝብል ሰብ ማለት፣ ኣብኡ እንተሽሙ ዝገብረካ ሰብ የለን። ሓንቲ ሕጂ ክብላ ዝደሊ ንሕናሲ ሓንቲ ዘይንቕበላ ወይ ከዓ ማለት፣ ዘይንሰማምዓላ ሓደ ምስ ጸላኢ ተጸጊዑ ክሰርሕ ንኤርትርያ ንህዝቢ ኤርትራ ዝቕዕ እዚ ንቃወሞ ኣሎና ትርእይዎ ኣለኹም። እቲ መደባት ኩሉ ንገብሮ ዘሎና ትርእይዎ ኣለኹም። ካልእ ከዓ ሱቕ ኢልካ ላንጋ ላንጋ ማለት ንጠቕሚ ናቱ ንጅብኡ ኣተዓሻሽኻ ንሰብ ገለመለ እዚ ኣይቐርብን እዩ ኣብዚ። ንሕና 100% ነዚኣ ሃገር እዚ ዝትንክፍ ሰብ ሱቕ ኢልካ ሸለል ኢልካ ኣይንሓልፎን ኢና። ብዛዕባ እዚ ሕጂ ብዙሕ ክዛረብ ኣይደልን እየ ሎሚ። ሆርን ኦፍ ኣፍሪካ ናይ ገንዘባዊ ወፈያ ክንብል ከሎና እዚኣ ማለት ኣብ ሳተላይት ክንሰቕላ እንተኾይንና ከድካ ለሚንካ ወይ ማለት፣ ሓግዙና ከድካ ማለት ኣብዚኦም ናይ ሚድል ኢስት ከድካ ማእኸል ኣብ ቀጠር ከድካ ዋላ ኣብ ኩዌት ከድካ ገለመለ ለሚንካ ይህቡኻ እዮም ምሃብሲ። ኣነ ሕጂ ከይደ እዚኦም ኩሎም ኤምባሳደራት ናይዚ ሃገር ዝውክሉ ምሳይ ኣለዉ። እዚ ከድካ ወረቐት ኣቕሪብካ ዳሕራይ ንስኻ ገንዘብ ክበካ ከሎ ምስዚኣ ካሜራ ናትካ ለይትን መዓልትን ከም ንዑ ክትሕሉ ኢኻ። እቲ ሓሳብ ናቱ ክትሕልፍ ኢኻ። ቀጠር እንተኾይና ኸ ይህቡኻ እዮም ሓገዝ ናቶም ማለት እቲኦም ምስኦም ዝተሰማምዑ ምስ ቲዮሪ ናቶም ዝኣምኑ ንዑ ክተካይዶ። ንሕና ከደምቲ ናይ ግዳም ክንኸውን ኣይንኽእልን ኢና። ስለዚ እዚኦም ሕጂ ገንዘባዊ ሓገዝ ዝገበሩላ ንሆርን ኦፍ ኣፍሪካ ሽማቶም ስሕት ኢልና ከዓ ነንብቦ ኣለና። ካብ 10,000 ጀሚርካ ክሳብ 10 ኦይሮ ኤርትራውያን ጭው ዝበሉ ኤርትራውያን እቲ ዕላማ ናይዚኣ ሆርን ኦፍ ኣፍሪካ ፈሊጦም እኳ ገንዘብ የውፅኡ ኣለዉ። ኣብ ጅባና ዝኣታ ኣይኮነ ወይ ንሕና ንጥቀመሉ ወይ ከዓ እዚ ናይ ዑደት ናትና ካብ ጅባና ከፊልና እኳ ኢና ንሰርሕ። ስለዚ እታ ሓንቲ ክብላ ዝደሊ እዚኣ ሕጂ ትሰፍሕ ስለ ዘላ እቲ ናይ ተኸታተልቲ ናይ ሆርን ኦፍ ኣፍሪካ ኣብ ኩሉ ቀርኒ ኣፍሪካ ዋላ ሕጂ ኣብ ኤሪትሪያ ትረአ ስለ ዘላ ድኽመታት ኣብኡ ናይ ኤሌክትሪክ ይኹን ናይ ኢንተርኔት ስለ ዘሎ ኣብ ሳተላይት ብቴሌቪዥን ገይሮም ስድራና ኣብ ኤሪትሪያ ዘሎ ንኽርእይዋ እዚኣ ሓገዝ ካብ ህዝብና ካብ ህዝብና ከዓ ሓገዝ ክንሓትት ከሎና ዘሕፍረና ነገር ኣይኮነን። እዚ ማለት ክትዕውቶ ሕጂ ንስኻ መጺኻ ኖኖ እዚኦም ሲ ኣይትኽፈሉሎም ናትና ኣይኮኑ። መን ኢኻ ንስኻ ናትካን ዘይናትካን? መን እዩ እንታይ እዩ ናትካ እንታይ እዩ ዘይናትካ? ንሕና ሕጂ ዕድመና 15 17 ዓመት ከሎ ኣብ ገድሊ ተሳቲፍና ኣብዚ ዕድመ በፂሕና ኣለና። ንስኻ ሕጂ መን ኮንካ ኢኻ? ዋላ ሽዑ ኣይተወለድካን ነርካ። ሰብ ክትብሎም እዚኦም ናትና ኣይኮኑን፣ ገንዘብ ኣይትኽፍልዎም፣ ንዓና ኢና ክፈሉና፣ ንሕና ኢና ሕጂ ተወዳደርቲ ከዓ ክብል ከለኹ ኣነ ብፕሮፌሽናል ክትወዳደር ባህርያዊ እዩ። ግና ንስኻ ክትሕይል እንተኾንካ ነዚኣ ሆርና ክትዕንቅፍ የብልካን። ከምኣ ኹን ወይ ካብኣ ተሓይሽ ኹን ኣነ ክድግፈካ እየ። ንሕና ከዓ ኩሉ ሻብ ኤርትራውያን ኣብ ዝተፈላለየ ማዕነካት ዋላ ብርእይቶ ምሳና ይሰማምዑ። ግና ነዚኣ ሃገር ዘገልግሉ እንተኾይኖም ኣጆኹም ክንብሎም ኣሎና። እዚኣ ካብዚኣ ኣይትቕይረን እያ። ነቕ ከዓ ካብኣ ኣይንብልን ኢና። ሕጂ ንሕና ብዙሓት ኣለዉ፣ ይቕረታ ግበሩለይ፣ ኣብ ኮሜንት ዘንብቦ ዘለኹ ብዛዕባ እዚ ዝተፈላለየ ኣነ ሕጂ ብፍላይ ከዓ እዚኣ ናይ G15 G13 ትብል ጸቒጠላ ነይረ። ገለ 34 ክፋል ዝኸውን ዓመት ገይረ ኣለኹ። ሕጂ ኣነ ከዓ ናተይ ዘይኮነ ቃላቶም ስምዕዎም እንታይ ይብሉ ኣለዉ። ሓደ ሱቕ ኢልካ ሕጂ ማለት ንፕረሲደንት ዘይኮነስ ምጽራፍ፣ ነቲኦም ኣብ መርሕነት ዘለዉ ዘይኮነስ ነቲ ህዝቢ እኳ ይጸርፉ ኣለዉ። ደንቆሮ ህዝቢ እናበሉ ይዛረቡ ኣለዉ። ኤረትርያ ሲ ጥራይ እዚ ህዝቢ እዚ ዋላ ረብሓ የብሉን፣ ዘጣቕዕ ህዝቢ ዋላ በላሽ እዩ። ለውጢ በዚ ህዝቢ ክመጽእ ኣይኮነን። እሞ ለውጢ በዚ ህዝቢ እንተዘይመጸ ብመን? ብኣሜሪካ ክመጽእ እዩ ዋላ ብወያነ? እዚ እኳ ኣነ ሕጂ ዝቃወሞ ዘለኹ። ኣነ እዚኦም ብዛዕባኦም ዝዛረብ ዘለኹ ረኺበዮም ኣይፈልጥን፣ ከማን ኣይፈልጥን። ግና እቲ ተግባራት ናቶም፣ እቲ ኣብ ዩቱብ ዝዝርጋሕ ዘሎ ናቶም ቁሩብ ነቲ ሰብ ሕጂ ኣነ ኣከለ ከምዚ ኢሉ ዘይኮነስ እንታይ ይብል ኣሎ በዓል ኣስሚዕካ። እዚ እኳ እቲ ፕሮፌሽናል ጆርናሊዝም ዝበሃል። ዋላ ክኸሰካ ኣይኽእልን እዩ። እቲ ዘረባ ኣይበልኩን እንተ ኢሉ ባዕሉ እቲ ንዩቱብ ኣብኣ ዝገበረ ንሶም ይኽሰስዎ ንዑ። ንዓይ ግና ክኸሱና ኣይኽእሉን እዮም። ሎሚ ኣብዚ ቁሩብ ኣብ ውሽጢ ነርና፣ ሕጂ ግና ኣብ ደገ ኮይንና ነቕርቦ ዘለና። ቁሩብ እቲ ንፋስ ኣሎ ኸኣ፣ ብዙሕ ሰብ ከኣ ይወጽእ ኣሎ። ግና ዝመጽእ ዘሎ መደብ ኣብኡታት ኣብቲ ስቱድዮ ኣቲና፣ ካልእ ስቱድዮ ከተማ ዘሎና ኣኸባታት ነካይድ ስለ ዘሎና፣ ኣብዚ ተሪፉ ዘሎ መዓልታት ክሳብ ማለት ሰሙን ኣብዚ ክጸንሕ እየ። ክሳብ ኣብ ዝመጽእ ዘሎ መደብ ንራኸብ። ኣብ ከተማ ኸኣ ካልእ ጌርና ኣሎና፣ ክትርእይዎ ኢኹም። ምስኡ ተሓዋዊስና እዚኣ መደብ ማለት ይቕረታ ግበሪ ቁሩብ ከይተሓዋወስ። እቲ ቀንዲ ሎሚ ነካይዶ ዘሎና መደብ ተዘክሮ ናይ ምምስራት ሆርን ኦፍ ኣፍሪካ ኒውስ ኤጀንሲ ቅድሚ 32 ዓመት ኣብ 1989 ኣብዚኣ ቦታ ኣብዚኣ ገዛ ቤት ጽሕፈታ ከኣ ክሳብ ሕጂ ኣላ። እቶም ሕጂ ኣብዚ ክንኣቱ ዝኽልክሉና ሰብ እንተለዉ ዓቕሚ እንተለዎም የርእዩና ደሓን። ንሕና ሕጂ ብኣገባብ ኢና ብሕጊ ኢና ንሰርሕ ስለ ዘለና። ክኸሱ ይኽእሉ እዮም ወይ ከኣ ነቲ ናይ ሓለፍቲ ኣብዚ ዘለዉ ኣውጽዎም እዚኦም ማለት ዘረብኦም ማለት ንዓና ደስ ይብለና ይበሉ። ዋላ እቲኦም ሓደ ክልተ ብላሻት ዘለዉ ማለት ዓቕሚ ኣለዎም ኮይኑ እንተኾይኖም የምጽኡና። እዚኣ ጠጠው ዘብልዋ እንተኾይኑ ኣነ ከኣ ዋላ ቅሳነት ክረክብ ገዛ ይኸፍ ምበልኩ ነረ። እስኪ ፈትኑ። እዚኣ ሆርን ኦፍ ኣፍሪካ እዚ ቅድሚ 32 ዓመት ኣብዚ ተመስሪታ ክንደይ ጀነራል ማኔጀርስ ኣብዚ ተቐይሮም፣ ንሕና ግን ኣብ ቦታና ኣሎና። ብሕጋዊ መንገዲ ትሰርሕ እንተኾንካ ማለት ሰብ ዝትንክፈካ የለን። ኣይትጋጌ፣ ሰብ ኣይትጽረፍ፣ ጌጋታት ኣይትግበር፣ ናይ ለኽበጣ ኣይትግበር። ሽዑ ማለት ክትቕጽል ትኽእል። ዝዓበየ ኸኣ ዘኹርዓና ንሕና 32 ዓመት ለይትን መዓልትን ከይተሓለልና ነዚኣ ሃገርና ንከላኸለላ ኣሎና። እቲኣ ባንዴራ ናይ ሃገርና ርኢኹማ ኢኹም ኣብ ዝተፈላለየ ማዕኸናት ክትስቀል ከላ ንሕና ኣብዚ ትሕቲኣ ጠጠው ኢልና ንሕና እኳ ኢና ሰቒልናያ። ኣብዚ ሕጂ መጺኡ ሓደ ተበላጺ ገለመለ ንዓይ ክብለኒ ንስኻ ካበይ መጺኻ ንስኻ መሰል የብልካን ብዛዕባ ኤሪትርያ ክትዛረብ ኣነ እየ ዝዛረብ ዝብል ዘሎ ንሱ ኣነ ኣይከልከልዎ ክዛረብ ግና ኣነ ዘይኮንኩ ኣሽሓት ኤሪትራውያን ዋላ ካሊእ ርእይቶ ይሃልዎም ብዛዕባ ሃገሮም ንክዛረቡ መሰሎም እዩ። ዋላ ንዓይ ደስ ኣይበለኒ ኣይጻረፉ ደኣ እምበር ሕማቕ ኣይግበሩ ምስ ወያነ ኣይትጽግዑ ደኣ እምበር ግና ነቐፈታ ናቶም ክንሰምዖም ኣሎና ክነኽብሮ ኣሎና እቲ ርእይቶ ናቶም ደኣ እምበር እዚኦም ሓደ ክልተ ተበለጽቲ ሕጂ ኩሉ ዓጊቶም 20 30 ሰብ ኣብዝን ኣብትን ኮይኖም ንሶም ከካይድዎ ንሶም ክዓግትዎ እዚ ነቲ ሃገር ማለት የዳኽማ ደኣ እምበር ኣይሕይላን። በዚኣ ና ሎሚ ይቕረታ ግበሩለይ ይዓጽዋ ኣለኹ። ንሕና ኸኣ ክሳብ ኣብዚኣ ህወት ዘሎና እዚኣ ገዛ ሕጂ በዚ ስራሕ እዚ ናይ ሆርን ኦፍ ኣፍሪካ ካልእ ስራሕ ደሓን ናይ መንግስቲ እዚ ግደፉ። እዚኣ ግና ሓደ ጠጠው ከብሎም እየ እዚኣ ሆርን ኦፍ ኣፍሪካ ጠጠው ክትብል ኣለዋ ዝብል እንተሎ ንዕኡ ይምልክቶ ግና ጠጠው ከብላ ኣይኽእልን እዩ። በዚኣ ወደሓንኩም በዚኣ ከፋንወኩም እየ። ሰላሙ ዓለይኩም ደሓን ቀንዩ ቻው።